ሰላም ዝኸበርኩም ተኸታተልቲ ኤሪ ሜድያ፣ ከመይ ኣለኹም? ንሎሚ ኣዝዩ ሓድሽ ዜና ደስ ዝብልን ሒዝናልኩም መጺና ኣለና። ክሳብ መወዳእታ ሰናይ ምክትታል። ርእሲ ከተማ ትግራይ መቐለ ሎሚ ምሸት ኣብ ትሕቲ ሓይልታት ትግራይ ከም ዝኣተወት ነበርቲ ንቢቢሲ ሓቢሮም። ኣብ መንጎ መንግስቲ ክልል ትግራይ ፌደራል መንግስትን ዝተወለዐ ኲናት ስዒቡ ካብ 2028 ሕዳር ክሳብ 2020 ጀሚሩ ኣብ ትሕቲ ቁጽጽር ሰራዊት ፌደራል ዝጸንሐት ከተማ መቐለ ብኣቆጻጽራ ኢትዮጵያ ሎሚ ዕለት 21 ሰነ ኣብ ትሕቲ ሓይልታት ትግራይ ከም ዝኣተወት ቢቢሲ ዘዛረቦም መሰኻኽር ዓይኒ ሓቢሮም። ሓይልታት ትግራይ ሎሚ ኣብ ዘውጽእዎ መግለጺ ድማ ነታ ከተማ ከም ዝተቖጻጸርዋ ኣፍሊጦም። እቲ ብመገዲ ድምፂ ወያነ ዝወፀ መግለፂ፣ እቲ ብህዝቢ ዝተመረፀ መንግስቲ ናብ ቦታኡ ተመሊሱ ኣሎ ይብሉ። ኣብ ነሓሰ 2020 ብህወሓት ዝምራሕ ክልላዊ መንግስቲ ትግራይ ብመንግስቲ ፌደራል ኣፍልጦ ዘይረኸበ በይናዊ ክልላዊ ምርጫ ኣካይዱ ምንባሩ ይዝከር እዩ። ሒደት ሰዓታት ኣቐዲሙ ብቀዳማይ ሚኒስትር ኣብይ ኣሕመድ ዝምራሕ ፌደራላዊ መንግስቲ ካብ ሎሚ 28 ሰነ ጀሚሩ ዝተገብረ በይናዊ ምቁራጽ ተጻብኦታት ከም ዝገበረ ኣፍሊጡ። እቲ ውሳነ ብመሰረት ግዝያዊ ምምሕዳር ክልል ትግራይ ዘቕረቦ ጠለብ ከም ዝተወሰደ እቲ ኣብ መንግስቲ ማዕከን ዜና ዝወፀ ሓበሬታ ጠቒሱ። ቀዳማይ ሚኒስትር ኣብይ ኣሕመድ ምስቶም ኣሸበርቲ ዝበሎም ሓይልታት ህወሓት ኣይዛተን ብምባል ንፖለቲካውያን ሰላማውያን ፍታሕ ተሓሲሙ ምጽንሑ ይፍለጥ እዩ። ካብ ትማሊ ጀሚሩ ኣብ ልዕሊ ነበርቲ እታ ከተማ ስግኣት ሰፊኑ ከም ዝነበረ ተፈሊጡ። ሕጂ እውን እቲ ስግኣት ከም ዘይተቖጸረን ገለ ነበርቲ ተዛሪቦም። ነበርቲ ከተማ መቐለ ካብ ሰዓት 11 ናይ ምሸት ጀሚሩ ኣብ ዓበይቲ ጎደናታት ወፂኦም ሓጎሶም ክገልጹ ባንዴራ ትግራይ ሒዞም ክጭርሑን ከም ዝተረኣዩ ምንጭታት ንቢቢሲ ሓቢሮም። ሓይልታት ትግራይ ንዓለም ለኸ መዕረፎ ነፈርቲ ኣሉላ ኣባነጋ ተቖጻጺሮም ናብታ ከተማ ብዝተፈላለዩ ሸነኻት ክኣትዉን ከም ዝተረኣዩ እቶም ምንጭታት ይገልጹ። ሰራዊት ኢትዮጵያ ካብታ ርእሰ ከተማ ክወጹ ከም ዝተረኣዩን እንተኾነ ኣብ ገለ መዋጽኦታት እታ ከተማ ዓሪዶም ከም ዝነበሩን እቶም ነበርቲ ይዛረቡ። ኣብዚ ቀረባ መዓልታት ሓይልታት ትግራይ ኣገደስቲ ከተማታት ከም ዝተቖጻጸሩን ምግላጾም ዝዝከር እዩ። እንተኾነ እዚ ሓበሬታ ብሰራዊት ኢትዮጵያ ክንጸግ ጸኒሑ እዩ። ምስዚ ኣብ ዝተኣሳሰረ ዜና ዋና ጸሓፊ ሕቡራት ሃገራት ኣንቶኒዮ ጉተረስ ምስ ቀዳማይ ሚኒስትር ኣብይ ኣሕመድ ብቴሌፎን ከም ዝተራኸበን ብዛዕባ ኣገዳስነት ምቑራጽ ተጻብኦታትን ከም ዝተዘራረቡ ገሊጾም። ዝኸበርኩም ተኸታተልቲ ነዛ መደብ ንሎሚ እዚ ሓጻር ሒዝናልኩም መጺና ጸኒሕና ኢና። ክሳብ ኣብ ቀጻሊ ድማ ሰናይ ወሰናይ ንዓኹም።